በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሰላም ኣምላኽ ምሳኹም ይኹን። ክቡራት ኣሕዋትን ኣሓትን ደቂ ተዋህዶ፣ ከመይ ውዒልኩም? ኣነ ሰላም እየ፣ እግዚኣብሔር ይመስገን። እሺ፣ ሎማዓንቲ ድማ ከምቲ ልሙድ ንባብ ግብረ ሃዋርያት ምዕራፍ 13ን ምዕራፍ 14ን ሒዘልኩም መፂአ ኣለኹ። ነዚ ቻናል ሓደሽቲ ዝኾንኩም ሳብስክራይብ ብምግባር፣ ተኸታተልቲ ዝኾንኩም ድማ ላይክ፣ ሸር ብምግባር ንኽትከታተሉ ብትሕትና ይላቦ። ናብኡ ከብለኩም። ግብረ ሃዋርያት ምዕራፍ 13፣ በርናባስን ሳውልን ንስብከት ወንጌል ከም ዝተላእኩ ኢሉ እዩ ዝጅምር። ኣብታ ኣብ ኣንጾክያ ዝነበረት ቤተ ክርስቲያን ከዓ ነቢያትን መምህራንን ነበሩ። ንሳቶም ከዓ በርናባስን እቲ ጸሊም ተባሂሉ ዝጽዋዕ ስምዖንን ሉቅዮስ ቀሬናውን ምስ ገዛኢ ርባዕ ክፍሊ ዝኾነ ሄሮድስ ዝዓበየ ምናኔን ሳውልን ነበሩ። እዚኣቶም ንእግዚኣብሔር እናገልገሉን እናጾሙን እንተለዉ፣ መንፈስ ቅዱስ ንባርናባስን ሳውልን፣ ነቲ ኣነ ዝመረጽክምዎ ኣገልግሎት ፍለዩለይ በሎም። ምስ ጾሙን ምስ ጸለዩን ኣእዳዎም ኣንበሩሎም እሞ ኣፈነውዎም። በርናባስን ሳውልን ኣብ ቆጵሮስ። ንሳቶም ከዓ ብመንፈስ ቅዱስ ተልኢኾም ናብ ሴሌውቅያ ወረዱ። ካብኡ ድማ ብመርከብ ናብ ቆጵሮስ ከዱ። ኣብ ስልማና ምስ በጽሑ ከኣ ኣብ ኣብያተ ጸሎት ኣይሁድ ቃል እግዚኣብሔር መሃሩ። ዮሃንስ እውን ይሕግዞም ነበረ። ነታ ደሴት ብምልእታ ኣቋሪጾም ኣብ ጳፋ ምስ በጽሑ፣ ሓደ ጠንቋሊ ሰብኣይ ናይ ሓሶት ነቢይ በርያሱስ ዝስሙ ኣይሁዳዊ ረኸቡ። ንሱ ምስቲ መስተውዓሊ ሰብኣይ ሰርጊዎስ ጳውሎስ ዝበሃል ሹም ይነብር ነበረ። ሰርጊዎስ ጳውሎስ ቃል እግዚኣብሔር ክሰምዕ ደልዩ ንበርናባስን ንሳውልን ናብኡ ጸውዖም። ግና ብቋንቋ ግሪክ ኤሊማስ ተባሂሉ ዝጽዋዕ ጠንቋሊ ነቲ ሹም ካብ ምእማን ክኽልክሎ ደልዩ ንበርናባስን ንሳውልን ተቃወሞም። እቲ ጳውሎስ ዝተባህለ ሳውል ግና መንፈስ ቅዱስ መሊእዎ ኣትኲሩ ጠመቶ እሞ፣ ኣታ ኩሉ ተንኮልን ኩሉ ክፍኣትን ዝመልኣካ ወዲ ዲያብሎስ፣ ጸላኢ ኩሉ ጽድቂ፣ ነቲ ጽኑዕ መንገዲ እግዚኣብሔር ካብ ምጥምዛዝ ዶ ኣይትዓርፍን? ሕዚ እውን እንሆ ኢድ ጐይታ ኣብ ልዕሌኻ እያ፣ ክትዓውር ንግዚኡ እውን ጸሓይ ኣይትርእን ኢኻ በሎ። ሽዑ ንሽዑ ጣቓን ጸልማትን ወደቖ። ኣብዙይን ኣፍቱይን ሃሰስ እናበለ ድማ ብኢዱ ሒዙ ዝመርሖ ደለየ። ሽዑ እቲ ሹም ነቲ ዝኾነ ነገር ምስ ረኣየ ብትምህርቲ ጐይታ ተደኒቑ ኣመነ። ጳውሎስን በርናባስን ኣብ ኣንጾክያ። ድሕርዚ ጳውሎስን ብጾቱን ካብ ጳፋ ተልዒሎም ብመርከብ ናብ ጴርጌን ናይ ጵምፍልያ መጹ። ናብ ጵምፍልያ መጹ። ማርቆስ ዝተባህለ ዮሃንስ ከዓ ካብኣቶም ተፈልዩ ናብ ኢየሩሳሌም ተመለሰ። ንሳቶም ግና ካብ ጴርጌን ሓሊፎም ናብታ ኣብ ጲስድያ እትርከብ ኣንጾክያ መጹ። ብመዓልቲ ሰንበት ናብ ቤት ጸሎት ኣይሁድ ኣትዮም ተቐመጡ። ሕጊ ሙሴን ነቢያትን ምስ ተነበቡ ኸዓ፣ እቶም መራሕቲ ቤት ጸሎት ኣይሁድ፣ ኣቱም ኣሕዋትና፣ ንህዝቢ ዝጠቅም ቃል ማዕዳን እንተሃልዩኩም ተናገሩ ኢሎም ለኣኹሎም። ሽዑ ጳውሎስ ተሲኡ ነቶም ህዝቢ ብኢዱ እናመልከተ ከምዚ በለ፣ ኣቱም ሰብ እስራኤልን ንእግዚኣብሔር እትፈርሑን ስምዑ። ኣምላኽ ህዝቢ እስራኤል ነቦታትና ሓርዮም ኣብ ምድሪ ግብጺ ተሰዲዶም ኣብ ዝነበሩሉ ግዜ ነቲ ህዝቢ ልዕል ልዕል ኣበሎ። በቲ ዓብዪ ሓይሉ ድማ ካብኣ ኣውጽኦ። ን40 ዓመት ዝኣክል ከዓ ኣብ በረኻ ጾሮም። ካብ ምድሪ ከነኣን ሸውዓተ መንግስታት ኣጥፊኡ ከዓ ነቲ ምድሮም ኣውረሶም። ድሕሪ እዙይ ክሳዕ ዘመን ነቢይ ሳሙኤል ን450 ዓመት ዝኣክል መሳፍንቲ ሸመሎም። ብድሕሪ እዙይ ንጉስ ከንግሰሎም ለመኑ። እግዚኣብሔር ከዓ ካብ ነገድ ብንያም ንዝኾነ ሳኦል ወዲ ቂስ ን40 ዓመት ኣንገሰሎም። እግዚኣብሔር ንሳውል ምስ ሰዓሮ ድማ ንዳዊት ኣንገሰሎም። ከም ልበይ ዝኾነ ሰብ፣ ኩሉ ፈቓደይ ዘገብር ንዳዊት ወዲ እሴይ ረኸብኩ ኢሉ ኸዓ መስከረሉ። እግዚኣብሔር ከምቲ ኣተስፍይዎ ዝነበረ ካብ ዘርኢ ዳዊት እቲ መድሓኒ እስራኤል ዝኾነ ኢየሱስ ለኣኾ። ቅድሚ ምምጻኡ እውን ዮሃንስ ንኹሉ ህዝቢ እስራኤል ንንስሃ ዝኸውን ጥምቀት ሰበኸ። ዮሃንስ ከዓ ተልእኾኡ እንትፍጽም፣ ኣነ መን እብለኩም? ኣነ መን እመስለኩም? ኣነ እኮ ክርስቶስ ኣይኮንኩን። እቲ ኣነ መእሰሪ ኣሳእኑ ካብ ኣእጋሩ ክፈትሕ ዘይበቅዕ፣ እንሆ ንሱ ብድሕረይ ይመጽእ ኣሎ በለ። ኣቱም ኣሕዋትና ደቂ ዓሌት ኣብርሃምን ኣብ ማእከሎም ዘለኹም ንእግዚኣብሔር እትፈርሑን፣ እዚ ቃል ምድሓን እዙይ ናባኻትኩም እዩ ዝተላእኸ። እቶም ኣብ ኢየሩሳሌም ዝነበሩን ኣሕልቖምን ግና ንኢየሱስ ኣይፈለጥዎን። እቲ ሰንበት ሰንበት ዘንብብዎ ቃል ነቢያት ኣየስተውዓሉሉን። እቲ ሰንበት ሰንበት ዘንብብዎ ቃል ነቢያት እንተየስተውዓሉ ምእንቲ ቃል መጻሕፍቲ ክፍጽም ንሞት ፈረድዎ። ናብ ሞት ዘብጽሕ በደል እኳ እንተዘይረኸብሉ ክቐትሎ ንጲላጦስ ለመንዎ። ኩሉ ነቲ ብዛዕባኡ ዝተጻሕፈ ምስ ፈጸሙ ኸዓ ካብ መስቀል ኣውሪዶም ናብ መቓብር ኣእተውዎ። እግዚኣብሔር ግና ካብ ምዉታን ኣተንስኦ። ነቶም ካብ ገሊላ ናብ ኢየሩሳሌም ምስኡ ዝደየቡን ሕዚ ኸኣ ኣብ ቅድሚ ህዝቢ መሰኻኽሩ ኮይኖም ንዘለዉን ብዙሕ መዓልቲ ተራእዮም። ንሕና ኸዓ ነቲ እግዚኣብሔር ነቦታትና ኣተስፍይዎም ዝነበረ ነበስረኩም ኣለና። ኣብ ካልኣይ መዝሙር ዳዊት ንስኻ ወደይ ኢኻ፣ ኣነ ኸዓ ሎሚ ወለድኩኻ ዝብል ጽሑፍ ከም ዘሎ፣ እግዚኣብሔር ንኢየሱስ ካብ ሞት ከም ዝትስእ ብምግባር ኣባና ኣብ ደቆም ነዚ ተስፋ እዚ ፈጸሞ። ከምቲ ነቲ ቅዱስን እሙንን በረከት ዳዊት ክህበኩም እየ ኢሉ ዝተዛረቦ፣ መሊሱ ምብስባስ ከይርኢ ካብ ሙታን ኣተስኦ። ከምኡ ኸዓ ኣብ ካሊእ መዝሙር ንቅዱስካ ምብስባስ ክርኢ ኣይትሓድጎን ኢኻ ይብል። ዳዊት ግና ብዘመኑ ከም ፍቓድ እግዚኣብሔር ኣገልግሎቱ ምስ ፈጸመ ዓረፈ። ተቐቢሩ ከኣ ምብስባስ ረኣየ። እቲ እግዚኣብሔር ዘተስኦ ግና ምብስባስ ኣይረኣየን። እምበኣርከስ ኣቱም ኣሕዋትና፣ እዚ እንነግረኩም መልእኽቲ ስርየት ሓጢኣት ብኢየሱስ እዩ ዝብል ከም ዝኾነ ፍለጡ። እቲ ኩሉ ብሕጊ ሙሴ ክጸድቕ ዘይተኻእሎ ብኢየሱስ ብምእማን ይጸድቕ። ስለዚ እቲ ብነቢያት ኣቱም መላገጽቲ ረኣዩ፣ ሓደ እኳ እንተነገረኩም ከቶ ዘይትኣምንዎ ግብሪ ብዘመንኩም ክገብር እየ እሞ ተገረሙን ጥፍኡን ዝብል ኣባኻትኩም ከይፍጸም ተጠንቀቑ። ጳውሎስን በርናባስን ካብቲ ቤት ጸሎት ኣይሁድ ክወጹ እንተለዉ ኸዓ በታ እትመጽእ ሰንበት እውን ነዚ ቃል እዙይ ደጊሞም ክነግርዎም ለመንዎም። እቲ ኣኼባ ምስ ተበተነ፣ ካብ ኣይሁድን ካብቶም ንእግዚኣብሔር ዝፈርሑ ናብ እምነት ኣይሁድ ዝኣተዉ ወገን ኣህዛብን ብዙሓት ንጳውሎስን ንበርናባስን ሰዓብዎም። ንሳቶም ከዓ ተዛረብዎም። ኣብ ጸጋ እግዚኣብሔር ጸኒዖም ክነብሩ ድማ ኣተባብዕዎም። በታ ካልኣይቲ ሰንበት ድማ ህዝቢ እታ ከተማ ቃል እግዚኣብሔር ክሰምዑ ዳርጋ ኩሎም ተኣከቡ። ኣይሁድ ግና ነቶም ዝተኣከቡ ህዝቢ ምስ ረኣዩ ቅንኣት ሓደሮም። ነቲ ጳውሎስ ዝብሎ ዝነበረ ተቃወምዎ፣ ጸረፍዎ እውን። ጳውሎስን ባርናባስን ከዓ ተቢዖም ከምዚ እናበሉ ተዛረቡ፣ ቃል እግዚኣብሔር ኣቐዲሙ ንኣኻትኩም ክንገር ይግባእ ነይሩ። ካብ ኣበኹም እውን ንናይ ዘለኣለም ህይወት ብቑዓት ካብ ዘይኮንኩምን ባዕልኻትኩም ካብ ፈረድኩምን ግና፣ እንሆ ገጽና ናብ ኣህዛብ ንምልስ ኣለና። እግዚኣብሔር ክሳዕ ወሰን ምድሪ ንምድሓን ምእንቲ ክትከውን ንኣህዛብ ብርሃን ገበርኩኻ ኢሉ ኣዚዙና እዩ እሞ፣ ኣህዛብ ከዓ ነዙይ ሰሚዖም ተሓጐሱ፣ ንቓል እግዚኣብሔር ድማ ኣኽበሩ። እቶም ንህይወት ዘለኣለም ዝተዓደሉ ኵላቶም እውን ኣመኑ። ቃል እግዚኣብሔር ኣብታ ሃገር ብምልእታ በጽሐ። ኣይሁድ ግና ነተን እግዚኣብሔር ዝፈርሓ ክቡራት ኣንስትን ነቶም ዓበይቲ ዓድን ዘለዓዓልዎም፣ ኣብ ጳውሎስን ኣብ በርናባስ እውን ስደት ኣለዓዓሉ፣ ካብ ሃገሮም እውን ሰጐጕዎም። ንሳቶም ከዓ ንስምዕታ ክኾኖም ሓመድ ኣእጋሮም ነጊፎምሎም ናብ ኢቆንዮን ከዱ። ደቀ መዛሙርቲ እውን ብታሕጓስን ብመንፈስ ቅዱስን ተመልኡ ይብል። ተወሳኺ ንባብ ግብረ ሃዋርያት ምዕራፍ 14፣ ጳውሎስን በርናባስን ኣብ ኢቆንዮን ኢሉ እዩ ዝጅምር። ከምኡ ድማ ኣብ ኢቆንዮን ጳውሎስን በርናባስን ኣብ ቤት ጸሎት ኣይሁድ ኣትዮም ብዙሓት ኣይሁድን ግሪካውያንን ክሳዕ ዝኣምኑ ሰበኹ። እቶም ምእማን ዝኣበዩ ኣይሁድ ግና ነቶም ኣህዛብ ኣብ ልዕሊ እቶም ኣመንቲ ብጽልኢ ከም ዝለዓዓሉ ገበርዎም። ጳውሎስን በርናባስን ግና ብዛዕባ ጐይታ ብትብዓት እናነገሩ ንነዊሕ እዋን ኣብኡ ተቐመጡ። ጐይታ ኸዓ በቲ ኣእዳዎም ክገብርዎ ዝህቦም ዝነበረ ምልክትን ተኣምራትን ነቲ ናይ ጸጋኡ ቃል የጽንዖ ነበረ። ህዝቢ እታ ኸተማ ኸዓ ገሊኣቶም ምስ ኣይሁድ፣ ገሊኣቶም ድማ ምስ ሃዋርያት ኮይኖም ኣብ ክልተ ተኸፈሉ። ኣህዛብን ኣይሁድን ከዓ ምስ መራሕቶም ኮይኖም ከሳቕይዎምን ብእምኒ ቀጥቂጦም ክቐትልዎምን ተልዓሉ። ሃዋርያት ድማ እዙይ ምስ ፈለጡ ናብ ሊቃኦንያ፣ ልስጥራን ደርቤን ዝበሃላ ከተማታት ኣብ ከባቢኤን ናብ ዘለዎ ሃገር ሃደሙ። ኣብኡ ኸዓ ወንጌል ይሰብኩ ነበሩ። ጳውሎስን በርናባስን ኣብ ልስጥራንን ደርቤንን። ኣብ ልስጥራን እግሩ ዝሰለለ መጻጉዕ ኮይኑ ዝተወለደ ፈጺሙ ክወሳወስ ዘይክእል ሓደ ሰብ ተቐሚጡ ነበረ። እዚ ሰብዚ ጳውሎስ ክዛረብ እንተሎ ይሰምዕ ነበረ። ጳውሎስ ከዓ ኣትኲሩ ጠመቶ። ክሓዊ እምነት ከም ዘለዎ ርእዩ ድማ ብዓብዪ ድምፂ፣ "ቀጥ ኢልካ ብኣእጋርካ ደው በል" በሎ። ሽዑ ንሽዑ ኸዓ ብድድ ኢሉ ይመላለስ ነበረ። ሽዑ እቶም ህዝቢ ነቲ ጳውሎስ ዝገበሮ ምስ ረኣዩ፣ ድምፆም ዓው ኣቢሎም ብቋንቋ ሊቃኦንያ፣ "ኣማልኽቲ ሰብ ተመሲሎም ናባና ወሪዶም" በሉ። ንባርናባስ ድያ ንጳውሎስ ድማ ዋና ተዛራቢ ስለ ዝነበረ ሄርሜስ ኢሎም ሰመይዎ። ካህን ናይታ ኣብ ማዕዶ ከተማ ዝነበረት ቤተ መቕደስ ድያ ድማ ኣብዑርን ጉንጉን ዕምበባን ናብታ ኣፍ ደገ ኣምጺኡ፣ ምስቶም ህዝቢ ኮይኑ ክስውኣሎም ደለየ። እንተኾነ እቶም ሃዋርያት በርናባስን ጳውሎስን እዙይ ምስ ሰምዑ ሓዚኖም ክዳውንቶም ቀደዱ። እናኣወዩ ድማ ናብቶም ህዝቢ ኣቢሎም ጎየዩ። ከምዙይ ከዓ በልዎም፣ ኣቱም ሰባት ስለምንታይ ከምዙይ ትገብሩ? ንሕና እኮ ከማኻትኩም ሰብ ኢና። ነዚ ከንቱ ነገር ሓዲግኩም ናብቲ ሰማይን ምድርን ባሕርን ኣብኣቶም ዘሎ ኩሉን ዝፈጠረ ህያው እግዚኣብሔር ክትቀርቡ ወንጌል ንሰብከልኩም ኣለና። ብዝሓለፈ ዘመናት እግዚኣብሔር ንኹሎም ኣህዛብ በብዝደለይዎ መንገዲ ክኸዱ ሓደጎም። ምስዙይ ከዓ ጽቡቕ ስራሕ እናሰርሐ ካብ ሰማይ ዝናምን ወርሓት ፍርያትን እናሃበ ብምግብን ብሓጎስን ንልብና እናመልአ ህያው ከም ዝኾነ ንባዕሉ ብዘይ ምስክር ኣይሓደገን። ነዚ ኩሉ ተዛሪቦም ድማ እቶም ህዝቢ ከይስውእሎም ብግዲ ኣሕደግዎም። ኣይሁድ ግና ካብ ኣንጾኪያን ካብ ኢቆንዮንን መጺኦም ነቶም ህዝቢ ሓበልዎም። ንጳውሎስ ከዓ ብእምኒ ቀጥቀጥዎ። ዝሞተ መሲልዎም ድማ ጎቲቶም ካብታ ከተማ ኣውጽእዎ። እቶም ደቀ መዛሙርቱ ኣብ ዙርያኡ ደው ምስ በሉ ከዓ ብድድ ኢሉ ናብ ከተማ ኣተወ። ንጽባሒቱ ድማ ምስ በርናባስ ናብ ደርቤን ከደ። ጳውሎስን በርናባስን ናብ ኣንጾኪያ ናብ ሶርያ ተመለሱ። ጳውሎስን በርናባስን ኣብ ደርቤን እናሰበኹ ብዙሓት ደቀ መዛሙርት ኣፍረዩ። ናብ ልስጥራንን ናብ ኢቆንዮንን ናብ ኣንጾኪያን ተመለሱ። ናብ ቤት መንግስቲ እግዚኣብሔር ክንኣቱ ዝግበአና ብብዙሕ መከራ እዩ እናበሉ ነቶም ደቀ መዛሙርት ኣጸናንዕዎም። ኣብ እምነቶም ጸኒዖም ክነብሩ እውን ኣተባብዕዎም። ኣብ ነፍሲ ወከፍ ሽማግለታት ምስ ሾሙሎም ድማ ብጾሙን ብጸሎትን ናብቲ ዝኣመንዎ ጐይታ ኣዕቒቦምዎም። ብጲስድያ ኣሓሊፎም ናብ ጵምፍልያ መጹ። ኣብ ጴርጌ ነቲ ቃል ምስ መሃሩ ናብ ኣጣልያ ወረዱ። ካብኣ ኸዓ ናብ ነቲ ዝፈጸምዎ ስራሕ ንጸጋ እግዚኣብሔር ሓደራ ዝተወፈዩላ ዓዲ ናብ ኣንጾኪያ ብመርከብ ተሳገሩ። ናብኣ ምስ በጽሑ ምእመናን ቤተ ክርስቲያን ኣኪቦም እቲ ኩሉ እግዚኣብሔር ዝገበረሎምን ኣህዛብ ከዓ ኣፍ ደገ እምነት ከም ዘኸፈቱሎምን ነገርዎም። ምስቶም ደቀ መዛሙርት ድማ ብዙሕ መዓልቲ ተቐመጡ ይብለና። ስለ ቃሉ በዓል ቤት ዝኾነ ልዑለ ባሕርይ እግዚኣብሔር ኣምላኽና ክብርን ምስጋናን ይብጻሓዮ። ግብረ ሃዋርያት ምዕራፍ 15 ይቕጽል። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ኣሜን።